ኤርትራዊት ኣደ ኣብ ቪስትነስ ኖርዌይ ብወዳ ከምስተ ቀትለት ፍቅሪ ወለድና ኣብ ክንዲ ምኽታል ኣብ ውሽጢ ሓድሕድና በዚሑ ምቀታል ንስኹም ግን ሸጥኩምኒ እስኹም ግን ሸጥኩምና ሙፊን ተፈታው ትግራይ ዕወት ስለዝበሉ ኣብ ተለውዛ ዓጋምዮም ገባሂሉ ሕጂ እውን የለን መንነት የለን ኤርትራውነት ትግራውነት ዝበሃል ናይ ሸሓት ዓመታት ዝፀንሐሉ እቶም ተቃውምቲ እውን ሓቆም እዮም ተጓር ምስ በልኩም ኣዩ ቀይዶም ሃገሮም ፀሌም ኣይኮኑ ኣብ ፅንፋዊ ሃገራዊ ስምዒት ዳትዩ ነገራት ኣብ ሓደገኛ ደረጃ ከም ዝበፅሑ ዘረድእ ምልክታት ወይ ጫፍ ደጋፋይ ወይ ጫፍ ተቃዋማይ ኮይኑ እንድሕር ዳ ረኺብካዮ እሞ ምስኡ እንድሕር ዳ ቀፂልካ እዙይ ትፀገም ማለት እዩ ተታሒዝኩም ደሎ ኤርትራውኩም ምዃኑ ከዓ ሕብረኩም ደሊ ማለት እዩ ክዛረብ ጀመረ እዞም ይእዱ ግዜኣቶም ናይ ማዕበል ሕሶትስ ብባህሪኡ ሓሳቡ ስለ ዝኾነ ማለት ካራ ሒዙ ሂወታ ወሲዱ ክትሓዝዩ ሰብኣይ ፅባሕ ክትሓዝዩ ሰናይ ጉርብትና ዳ ግደፉልና እምበር ተኻቢርካን ተፃዊርካን መንበር ዳ ኣላሙዱና እምበር ዕርቂ ሕወሓት ብመንበረ ሰላማ እዩ ዝበሃል ዘሎ እስኪ ግን ድማ ሕዚ ይኣክል እዩ ተረዳዲእና ክንፈትሕ ኢና እዮም ኢሎምና ኣሎ መዓልቲ ሰላም ጥዕና ሃበለይ ከመይ ኣለኹም ከመይ ትቕንዩ ክቡራትን ፈትዋትን ተኸታተልቲ ሽደን ሪኣክትስ ዋን እግዚአብሔር ይመስገን ደሕና ዲኹም እንሆን ሎሚ እውን ከምቲ ልሙድ ብሓድሽ ቪድዮ ቢልና ኢና ተራኺብና ዘለና ማለት እዩ እሺ ክሳብ መወዳእታ መደብ ምሳይ ፀኒሕኩም ኣብ መወዳእታ ድማ ሳምኩን ሕወስ ቪድዮ ክንሰርሕ ታብታብ ጎሩ ረፍሎ በሉን ሸረፈሎ ብምባል ናብ ካልኦት ነዞም ቪድዮታት ንተባፅሑለይ ሰባት በመልኡኹም ኣዝየ ዘመስግን ብጣዕሚ ይቐኒየለይ ክብለኩም እየ ዝደሊ ማለት እዩ ቴንኪዩ ብጣዕሚ ኣይ ሪሊ ኣፕሪሺየት ዛት ብጣዕሚ ይቐኒየለይ ናብናይ ሎም ዓንቲ ቪድዮውን ብተመሳሳሊ ክንሰግሪና ብዙሓት ሓደሽቲ ዕላላት እዮም ዘለውና ማለት እዩ ቅድሚኦም ግን ሃነፅ ዝኾኑ ርእቶታት ንዝፅሓፉልና ሰባት በመልኦም ነመስግነሉ ሰዓት ስለ ዝኾነ ናብኣቶም ክንሰግሪና ለሚዮ ሽደን ዩ ኣድማየር the low IQ person like ውፉይ you don't know about Eritrea ኢላ ትንላ ማለት እዩ ክብርቲ ፍትውትን ሓፍተይ ንርእቶኺ ብጣዕሚ እየ ዘመስግን ይቐኒየለይ ክብለኪ እየ ዝደሊ ማለት እዩ ንዝሃብክ ንርእቶ ወይ ከዓ ንዝሃብካ ንርእቶ ግን low IQ person እዩ ንምባል እሽትለይ يتصقم يو باي وجن ندحر إلكي جن ولا حنت خجبر يتخاله مالتيو نقتل the difference between a fool and an intelligent person is that an intelligent person know how is foolish how foolish he is but a fool doesn't كميلير يا مالت ده سمي كولنسي however a fool doesn't مالت the difference لازغنا مالتي negative statement خمس مسئي تردين زلوا مالتي so أنا حجي عشان مخواني يفلت ليس أي فلت أني لأني حاسبني يرى زي مفلات فلات زبل أبها سوقرات أصل زغنا تخكلي خزلخ مالتيو كبير أب بتعم يزمسكن أببا دبسي سبعا سلسن سوسا مالتيو أجوها زودي تي الروم قالتك قد صلو إلنا على الله مالتيو بتعم غير يزمسكن بتعم يغني لي زودي زبل النسب كأخمزي زمعدن مالتيو بتعم يزمسكن يغني لي كلكم يزدلي يغني لي أبا حفتي ويكادي معري مالتيو بروك دبيس أبرجين حمدو خا باريانا ويانا تذي كوينو كال ولا حدا يلن إلنا له مالتيو زي ولقاو ملكتان تعزبتن سلا زخونه ناي كلكم ملكتان تعزبتن نمخبار زاكل كا قبلوكم اندحر داخوينو حق إلنا لنا مالتيو سلازي اما وداتا نخلو رئيتوتاتكم بملو صحيفكم بزحات حتوتات نزهبكم نسوات مالتيو يخبر لي نابنا لهم عند فيديو كنسغرينا سو ابنا لهم عند فيديو بتاع مزغر متحسوتات الله غيدو سو يس كم تبلو اي طراطرني مالتيو نابنا لهم عند فيديو بتمساسالي كنسغرينا سومنا الاتهامني بعلهم تقامتي كون تقامتي بتاع منفعتي الصوب شيتكمني اسكم كن شيتكمنا توم تقامتي حقومين توم تقامتي حقومين توم تقامتون حقومين توغار مسولكم أيو كيدو هاغورم تسلي ما يكون زقنا الناس سويكم دحرجي وي افكا ما حد وي تقام مكان تراي كان امرات يله ኤርትራውነት ዝበሃል ኣብ ዝኾነ ቦታ ዝበሃል የለን ቀደም ኣይነበረን ሕጂ እውን የለን መንነት የለን ኤርትራውነት ዝበሃል ትግራውነት ዝበሃል ናይ ሸሓት ዓመታት ዝፀንሐሉ ስለዚ እዞም ኣመኽንዮም ንኽቡር ህዝቢ ኮለ ግዛይ ከዋርዱ ዝፍቱን ዓዱ እንዳፈለጥዎ ከሎ ዓዲ ዝቕይሩ ሃገሩ እንዳፈለጥዎ ከሎ ዜግነት ክህብዎ ዝፍትኑ ተርኳሻት ወኻሩ
نتا عجر خرج صوع أنت هقول بلس عرب ربع ولا يوم قولي قالوا قبروا أنت هقول دخلت أطوالنا بشرف جنزب كلا قصلنا أقول محمد سلام قدير مبزحتهم تقاومتي دغفتي غلغلا بزبل اليوم تمنا لهم عن فيديوهات تحيزيو مصي زلخو تقداميتي افت فيديو زي خناس مرلا زغبانا ግን زحجزن حجازتا زرأي تايز بالسي مديرة حب يبال ببهالا ولدنا مالتي نمنتا ايخوم حجاز يخوم غله تباررو نمنتا كمزوم مناسي تصالو يل كانوا بتحسبات تحتيت كيوم اي ملكته كان يتعملسي اي ملكته كان ما مبزحتو غزي انت ايو كم حدا فرح سب زرب زخونه يكون دمص مخاني زردك اي ملكته كان تلك زخونه سب اب كندي ملكته يولو تقبلو ወይ ከአትናቱ ዝነበረ መረምታ ወሲዱ ክርም ክንደ ዝፍትን ኣይምልከተካም ብዝብል ነገር እዩ ክሸፋፍኖ ዝደል ማለት እዩ ሳስዋይ ከአኸምጂ ዓይነት ነገር ዘጋጥመና ዘሎ ዝብል አመለኻኽታ እዩ ዘለኒ ክቡርን ንፉዕን ሓው ንስኻ በርትዕ ቀጽሎ ብዙሓት ሰባት ንምንታይ ከምጂ ዓይነት ዘረባ ከም ዝዛረቡ ኣብ ሕቶ እዩ ንዓይ ማለት እዩ ንዓይስ ከም ሕቶ ኮይኑ እንታይ ዝባል ዝብለኒ ግን ንግዚኡ ማለት ከምዚ ፍሊ ዝበለ ሓሳብ ስለ ዝጸል እዮም ብዝብል ድፍነቢልና ንኺድ ማለት እዩ ባባ አረጋይ ሓጎስ ማለት እዩ ደስ ብለን ሰብኣዩ በመዛሓቱ ግዜ ሓደ ሓደ ሕማቃ ነገራት ኮጽዎ ሪእዮ ስለዚህ ፈልጥ ሰብኣይ ዚኣነ በተቃዋሚኹም በደጋፊ ጉዳይ አይኮነን ኣብቲ ሚዲያታት በዘቀረበ ሓሳብ ደስ ይብለኒ እዩ እስቀጽል ሙፊን ተፈታው ትግራይ ኣወል ስለዝበሉ ኣተለው ዛ ዓጋሚም ገባይሉ ኣይተባሃለን ዝባል ሓሶት እዩ ኣብቲ ግሩቦታትኩም ክትዛረቡ ትውዕሉ ትዛረቡ ትሓድሩ ኣጥብቅና ንፈልጥ ንፋስ ከይኣትወና ሕጅግን ግዜ ኣኺሉ ብዙሕ ነገር ሸለልና በና ፀኒሕና ኢና ሓንቲ ነገር ክነግረኩም እየ ስለዚ ወገንነት ኣሎ ኣብ ውሽጢ ህግደፍ ዘለኹም ኣባላት ናይ ህግደፍ ናይ ደቂ ከለጉዛይ ተሳቂኹም ትነብሩ ክንደይ ንዓይ ነጊርኩም ኣለኹም ለን ዓጋመ ናዚ ክስለአን ዓጋመ ደደጋፍሉ እዚ ዘሎ እዚ ኣብቲ ውዳበ ናይቲ ህግደፍ ዝበሃል ዘሎ ጨምለቕለቕን ክፋእን እዩ ሕጂ ዝኻበይ እዚ ናይ ቀልንቴልና መበገሲኡ ብርግጽ ስርዓት ህግደፍ እዩ ስርዓት ህግደፍ ሃንዳስን ናይቲ ኤርትራ ዝተርኣየ ዝዓበየ ጽንፈኛ ተሓስባይ ኣብ ኤርትራ ድንቁርናን ኣኽራርነትን ይፈጢሩ ከም ውፅኢት ናይቲ ዝፈጠሮ ድንቁርናን ኣኽራርነትን ከ ህዝቢ ኤርትራ ከም ህዝቢ ዘይኮነ ከም ካድሪ ክዋሳእ ጀሚሩ ሕጂ ሓደ ተመሲሑ ዘይድረር ህዝቢ ከም መንግስቲ ክዋሳእ እንተጀሚሩ ንነብሱ ምስ መንግስቲ ክትደናገጽ እንተገይርዋ እቲ ሃገር ልዕሊ ሰቡ ከም ትብፅሖ ክኣምን ተኽኢሉ ወይ ብጓይላ ሰኺሩ ኣብ ጽንፋዊ ሃገራዊ ስምዒት ዳኣትዩ ነገራት ኣብ ሓደገኛ ደረጃ ከም ዝበፅሑ ዘረድእ ምልክታት ሕጂ ወገን ካድርነት ዝበሃል ነገር እዩ ዋና ንዓናውን ሓሚሱና ዝርከብ ማለት እዩ ካድር ምዃን ሓጢኣት ኣይኮነን ንዝኾነ ነገር ትድግፈሉ ሓሳብ ኣለካ ትቃወመሉ ሓሳብ ስለ ዘለካ ብሓዲኡ ድሕሪ ሓሳብካ ተገሊጽካሲ ዋላ ሓንቲ ሽግር ዘለዎ ነገር ኮይኑ ኣይኮነን ወይ ትድግፍ ወይ ትቃወም ጽንፈኛ ማለት ግን እንታይ ማለት እዩ ጫፍ ዝኸደ ካብ ጫፍ ናብ ጫፍ ማለት ንኣብነት ደጋፋይ ተኮይንካስ ንዝቃወም ትቆትሎ ተቃዋማይ ተኮይንካ ንዝድግፍ ትቆትሎ እንድሕር ኮይኑ ግን እዚ ካብ ሕግ እግዚአብሔር ንላዕልስ ሕግ ሰብ ሕግ ንጉስ ሕግ መሬት ተኸብር ጀሚርካ ኣለኻ ማለት እዩ ማለት ኣይትቕተል ሓውካ ፍቶ ገለገለ ዝብሉ ነገራት እዚኣቶም መቕጻዕቶም ኣብ ሰማይ ስለ ዝኾነ ምናልባት መንሪእዎም ስለ ዝበሃል ሽልማቶም እውን ድሕሪ ሞት ስለ ዝኾነ ኣብ መሬት እኳ ንሪኦም ኢና ገለገሊኦም ግን ነዊሕ ግዜ ምስ ሓለፈ ስለ ንሽለሞም ወይ ድማ ስለ ንቕፅዖም ከምዚ የለው ቆፂርካ ብድሕሪኡ ዝግበሩ ነገራት ግን ከም ዘለው ቆፂርካ ማለት እዩ ማለት ኣብ መሬት ዝግበሩ ነገራት ግን ወይ እንትሽለም ወይ እንትኸብር ግዚኡ ስለ ዝርኣናይ ሓደ ሰብ ወይ ጫፍ ደጋፋይ ወይ ጫፍ ተቃዋማይ ኮይኑ እንድሕር ዳ ረኺብካዮ እሞ ምስኡ እንድሕር ዳ ቀፂልካ እዚ ይትፀገም ማለት እዩ ኣብ ሓዲኡ ኣይትርገጽ ኣይኮነን መርገጽ ክህልወካ ንቡር እዩ ጫፍሲ ኣይትኽይድ እዩ ንኣብነት ጫፍ እንድሕር ከይድካ ዝመፁ ነገራት እንታይ ድዮም ምጥቋም ምእሳር ንዝኾነ ሰባት ብድሕሪኡ ከዓ ዝኾነ ግዜኻ እንዳሓለኻ ማለት እዩ ንሱ ግዜኡ እንትወፀሉ እንተሎ ሞይስ ንዓኻ ክእስር ክቐትል ናብ ሕምስ ምስተእትው ዓዲ እዚ ዝኸበደ ነገር እዩ እስኪ ንቐፅል ተታሒዙ እዩ أنا خاشعو ندا بوليس توسيدة ناب حكمنا خيدة شك تغييرة كل نجار صوبكم دولو خاني تحبيرة جزاك خير كاني نجيرو من مالتي سو زعبا شك دبالي بولكم نتسب تقوم دغبر خات فريتهم دولو تتحيزهم دولو إرتراوهم وهانا حبروكم دول مالتي لا كوينجين سبت الرمس لدولو أريمو أبوت أخمت سلسلة لكن حتى خزار مجمرة زومي إدوك زياتهم نزود زي نفس قطعة كقطر وحسيو إنه جورم سجاب زابزي هنقول سجاب نفتح غيرهم ريورنا
تناي معبل حصوت مالتي معبل كل جزء عند حسوا عندي زنبر دحان نمنت أخذ حسوا نمنت هاي كخمزي تجبر لنا نحنا نزارب والله ولا حنت مخنيات يلنجن بحرياو سلز خونه مالت بحرياوي ناي كارل أسرات بحر سلز يكونس ناي معبل حصوتس ببحريو حسوا سلز خونه مالت حجي سبز بالزولو دقافي تقامي خمزي حريمنا هيبلن نمنت هاي كم استهرب أنا وعلو حق حيزو خصاب زوج أي تبيني خاد ويكا خونه نجرسي expect تجبر نير كامش زيد تقامي نيرو حجي حق مزراب سلز جمرة تقامتي متيومسي حريمو ما يزبلنا زولو معبل مالتيو نمنت هاي purpose لهم كم زي حريمو مخنيات كقرب يكل جنب زخونه ندحر حريمو نعقو نقعد دحنا خونك دحنا أي بالسلزولو نتزهرم زول سبكا أو حق نحر دات تحيز وين تتفليتو تحق بعلو قبو مقطعات خبص لزخونه شعو مرأيدو يحشن حكي تأتي نرى مقصاب كندزيسي نحنا ونين مار راب زي ملكتنا نين حواوس كن كم زين تزيت قبرو يحش زبل ملكتان تعزبتني زلني مالتيو نغتسل حدث ساية تغلط تبالي ودي سلاسان شدوشنا عمتي إيثرا وخابس مان تريزر تبالت كذا تبقشنا عنتي سبيتي عقيو كيالو أدى 4 قلعت أب باركين كلت قلعت حيزاتهم كلت أبي تمرتي أب صحة تزنقع له أبزنا بلت كره حيزو هيوتا وسيدو زبل سمعني ري حجينا زي مالت افتزلو حقي من قعبت نبل كايا من قعقتل كايا غلغل زبال نغرات ما تشسل زي فقدو كتحازي سباي صباح كتحازيو غلغل يوم حقي بزي مفلاط نزغبر كايا نغر مالتيو زي مفلاط كاب حقي يدحنن سلازخونه بزي مفلاط زغبر كايا نغر كا كاب حقي كاب حقاونت وي كاب حقي خدحنا كا سلازي يخيل كاب تحتاتنت كتمل سلازي تخيل زي مفلاط كا ندحر دا طيمو كاي تغوديكا نعخا كبرون فتون حاو I don't know قصل نفس وقف سب ازي حبرته سب حجي انا انت كبل دلي تمزميزي مالتي تمزميزنا نفس وقف افو زصري سب زز تزاربو ددحري ختقيد مزمزايزي مالتي بتوم كم زغبر زلو نزي حبرته سب على اليوم مصاوت زغبرو زلو تاريخ حتى من دي مزغبنا حزنا ان نخذلنا ግን ነዚ መንእሰይ ኣነ እንታይ ክብሎ ይደሊ ኣይትመዝመዝ ነፍሲ ወከፍ ሰብ ዝዛረብ ዝኾነ ሜድያ ዝኸፈተ ገለ ዝገበረ ደድሕሪኡ ክትከይድ كيتتفق تركل حجي أنا ذا صبوت ملأخت زيها مالت نسخان وعلها ميديا خفيت كأها تزارب زلخ هاي الحوي جنت هتركلني عن الساعة هزربا نسايا مالت هاي تمزمز كبهالطلو بفلاي بيلو زبهالال بلكا لغعكا ويكا تبارارو ورا من كم زجمرو زي فلت بقدم بهالا لو مكوا نبزح كم دي عينت مسلات التريفي مالت دي سي ابل زخونه سب زهاسي سلا زخونه بسايكو ويكا بقال نغرمبر حنكاسيا زور يوس فرسنيا يملسو يبحال نيرو تاي مالتيو لوم بمنتا يتقيرو نحدر تبايلو قموط يا زوريوس فرسنيا يملسو كفيل زوعل سرح قلبو زخونه سب اندحر دا زخونه زربا تزاريبو حنساب اندحر دا اوصيو فرسنيا ابز خد قيدو بزاتو اتيو ايملسوني ويو تملخت مالتي سو كمدي عينت وقعتات سلازلو ጥንቃቀ በመግባር ካመንዮም ተዘሪቦም ንምንታ ኢላማ ከተዘሪቦም ዝባሃል ነገራት ምምራጽ ከድልየና እዩ ዝብል ናይዚ ሓውና ዘሎ ምኽሪ ጠቃሚ ኮይኑ ረኺበየለኹ ክንቀጽልና ናብ ተቐጽሉ ዘሎ ኤርትራዊት ኣደ ኣብ ቪስትነስ ኖርዌይ ብወዳ ከምስተ ኣትለት ፖሊስ ኖርዌይ ሓቢሮም እታ ብ22 ጥቅምቲ ኣብ ቪስትነስ ኖርዌይ ኣብ መንበር ገዝኣ ተቐቲላ ዝተረኽበት ጓል ኣንስተይቲ ጓል 49 ዓመት ኤርትራዊት ምዃና ተፈሊጡ ፖሊስ ንፈለማ ጊዜ መንነት እታ ዝተቐትለት ጓል ኣንስተይቲ ሎሚ ዕላዊ ገይሮም ኣለዉ ፖሊስ ከም ዝሓበርዎ እታ ዝተቐትለት ጓል ኣንስተይቲ ሰናይት ዘርኦም ወልደ ስላሴ ከም እትበሃል ኣፍሊጦም ካብ ቀዳማይና ዳሕራይና ዝገድድ ምቃልና እንዳሞተ መሊስና ንፈርድ ኣደይ ስንበር ትጽበያ ዘላ ወሊድና ዘሚድና ዓዲ ክንኮነላ ኣቦይ እውን ይጭነቕ የስተንትን ብግዲኡ كوندخون بمبال بأنا سجيل نحنا جن ويكه نحنا جن بنصارو واحد حد نبتاتن أحوات كم زي كنا رك حنت ما حتسن أبكندن ما خاخر نفخاخر أبكندن قصاصة متعمامات فقر ولدنا أبكندن مختال أوش تحد حدنا بزيحم قتال ماني بدالكو أنت زي فلتنا كن بدادل قلنا وعلالنا لعلو كله فطور كبر خمزي بلنا بعلنا نحسر زقرميناتنا تايم ما هنقبر قواسان رزقنا حدا نكون زبل فقر زمهرنا انت عايز بحر زلو مالتيو اتي حاونا زاربو زلو زربا من مخوانو نمنتاي مخوانو مخنياتو قوات زي فلتنا جن اتحدا نمنتاي انو نبرادل زلنا مصنعت يدليو قوات خونه مالت مفتح من انت نكركبو جن اتحدا نجر تتصنع جن نبرادل مهلاونا سلازخونه نزي مفتح خلوم صالو يزغبا حوات دلناس كنقاتا تريبلنا نزبل زربا يتزاريبنا زلو بتاغط مبيلو مالتيو علم لو ما انت اسمع يلنا الله علم زاري اسمع
የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ ያስፈልጋታል። ስለዚህ ዓለም ይስማዕ ጉዳይ ቀይሕ ባሕሪ ብሰላማዊ መንገዲ ክንፈትሖ ኢና ኣክሰስ ከዓ ከድልየና እዩ ስለዚ ግዴታ እዩ ዝብል ዘሎ ማለት እዩ ኢትዮጵያ ይትሕከኽ ኤርትራ ይትሕከኽ ትግራይ ይትሕከኽ ወይ ተሓንቲ ትግዕዝ ፈቲና ጸሊና ጎረባብቲ ኢና ስለዚ ቦታትና ድብሎ ኣብ ሩባ ዘሎ ውሕጅ ውሰዶ ኣብ እንባ ዘሎ ንፋስ ውሰዶ ተሕማቆ ገዳዲፍና ጸጽብቆ እንዳዘከርና ሰናይ ጉርብትና ዳ ግደፉልና እምበር ተኻቢርካን ተጻዊርካን መንባር ዳ አላሙዱና እምበር ቂምታን ቀርሕንትን ኣይተወርሱና ምስና ይቕሬታ ሕጂ ነዚ ዘሎ ሕንፍሽፍሽ ኣብ ግምት እቲኻ ሓቂ ዘረባ ትክክል ኢኻ ንስኻ ማለት እዩ ሕጂ እንታይ እዩ ሓደ ግዜ ከም ኣብዚ ዘመናዊ ዓለም ዘሎ ነገር incompatible interest is the source of conflict ኢሎም እዮም ዝጽሕፍዎ ማለት እዩ ማለት ዘይማጣጠን ወይ ከዓ ዘይሰማማዕ ድሌትሲ መንስኢ ወይ ከዓ መልዓሊ ናይ መበገሲ ናይ ሓደ ጎንፂ እዩ ኢሎም እዮም ዝዛረቡ ማለት እዩ ንምንታይ እዩ incompatible ኮይኑ ቲ ኢንተረስት እዩ በመሰረቱ ቲ ኢንተረስት ሲ ቀደም እንትንፍጠር ተለና ምንታይ ኮምፓቲብል ነይሩ ሕጂ በጽሑ ንምንታይ እዩ ኮምፓቲብል ዘይኮነ ማለት እዩ ሕጂ በጽሑ ይኮነ እንት ነገር ተቀይሩ ወይ ቀደም ሰበይ ይበልዕ ነይሩ ወይ ይበልዕ ነይሩ ይኮነን ወይ ድማ ከምቲ ንሳቶም ዝብልዎ ዘሎ ሕጂ ዓለም ብቁጥር እናወሰኸ ይኸደሎ ተስፍረሉ መሬት ብኸምኡ ክወስኽ እዩ ገለገለ ይኮነን ንሱ ይኮነን እቲ ዝነበረ ሪሶርስ በአግባቡ ስለዘይ ተጠቀምናሉ ንሕና ኮፍ ኢልና ስለዘለና ኣብቲ መንበሪና ምናልባት እንዳተወደአ ዘይኸይድ ሃፍቲ ስለዘየለ ሃላቕ ስለዝኾነ ይኹን ሪሶርስ እቲ ሃላቕ ዝኾነ ነገር እቲ ዘይሕደስ ብዘይገድስ ኣይሕደስን እቲ ዝሕደስ ግን ሓደስና ምንታን ከይንጥቀመሉ ኣብ ካሊእ በኾራን ኣብ ኩናትን ወሮ ኩናትን ስለ ዝጸናሕና ሕጂ ትድልየታትና ኣይሰማማዕን ኮምፓቲብል ኣይኮነን ነንባዕሉ ኣይወሃሃድን እንተበልና ሕጂ ሓቂ እዩ ትዘረባ እዚ ሓቂ እዩ ኣብዚ ሕጂ ሰዓት ኮይና ክንሪኦ እንተልና ማለት እዩ ግን ንሱ ኣይኮነን መምህር ጀበሊ በቀዳማይ እንታይ ኢሉ ነይሩ ማለት እዩ ኩሉ ሰብ እቲ መንፈሳዊ ሃብቱ እቲ ውሽጣዊ ድልየታቱ ነቲ ዓለም እዚ ክንደይ ዓመታት እዩ ክነብር ዘለዎ ግምትን እማመን ዛዕባን ትምኒትን ብሙሉ ፕሮግራምድ ብዝኾነ መልክዑ ክቅየር ስለ ዝተገብረ እዩ ንኣብነት ሓደ ሰብ 70 ዓመት ክነብር እንድሕር ደኣ ኮይና ኣነ ወይ ብማእኸለዋይ ወይ ከዓ ብኣቨሬጅ ብዝበሃል ኣፀዋውዓሲ በቲ ናይ እንግሊዝኛ ቋንቋ ስለ መብዛሕትኡ ሰብ ዝፈልጦ 60-70 እየ ዝነብር እንተይሉ ልዕሊኡ እንተኸይድና ከምቲ ዝተባሃለ እዩ ሕማምን መከራን እዩ እምበር ካብ 70 እየ እንተበዚሐን 80 እዩ ተውሒደን ከዓ 70 ንበል እሞ ንኣብነት ብኣቨሬጅ ንውሰድ እሞ ሕጂ ግን ሰብ ከምኡ ወዲ 70 ዓመት ዲ ኣክት ዝገብር ዘሎ ኖ ኣይኮነን ከም 300-400 ዓመታት ዝነብር ንምንታይ ኩሉ ነገር ክእምርሮ ኩሉ ነገር ብሰፊሑ ክሕዞ ኩሉ ነገር ናተ እዩ ክብል እዩ ጀሚሩ እዚ መበገሲኡ ድማ ቀንዲ መበገሲኡ ኣብዚ መሬት እዚ ዝበልዐ መንዐ the fittest will survive ዝብሉ ጥቅስታት ማለት እዩ እዚኣቶም ናይ ኢቮሉሽን ጥቅስታት እዮም ወዲ ሰብ ብስነ ፍጥረት ወይ ከዓ ብጀነሲስ ተፈጢሩ ኢሎም ዝጽውዑ ኣይኮኑን እዚኣቶም ምጽየሞም ኢቮልቭ እንዳገበረ እዩ መጽኡ ድሕሪ ዝተወሰነ እዋን ከምዚ ነይሩ ከምዚ ኾውን እዩ ስለዚ እቶም ኣብዚ ዓለም እዚ ሳዕሪሮም ዘለው እንስሳት ይኹኑ ኣእዋም ይኹኑ ገረብ በሊጾም ተረኺቦም ዘለው ፊተስት ስለ ዝኾኑ እዮም ሓደ ነቲ ሓደ እንዳበልዖ ስለ ዝኸደ እዩ ናብ ዝብል ነገር መጺና ስለዚ ኣዶ ኣብ ልዕሊ ወዳ ወዲ ኣብ ልዕሊ ዲኡ ወዳ ማለት እዩ ከምኡ ሕሱስ ብዝበለ መልክዑ ሓደ ብልዕሊ ሓደ ከይድና ወይ ከዓ ረጊጽና ይሓሊፍና ኢና ክንበልዕ ዝበሃል ራትሬስ ናብ ዝበሃል ናይ ዘመናዊ ዓለም ኮምፒቲሽን ደወዲቕና እዚ እቲ ዋና ሽግር እዩ ማለት እዩ ስለዚ እቲ ሽግር እዚ ክፍታሕ እንድሕር ዳ ኮይኑ ቀዳምነት ዘድልየና ነገር እንታይ እዩ ኢልና ንሓቂ ክንዛረብ ንጅምር ወይ ንሓትት ኮምፓቲብል እዩ ኢንተረስትና ኢንኮምፓቲብል ኣይኮነን ኢንኮምፓቲብል ማለት ፈጺሞ ዝመሬት እዚ ንሕና ንበልዖ ኣይሰኣና ንኣብነት ትእኽሊ ትመሬት ብተመሳሳሊ የብቁለሎ እቲ ማይ እውን እቲ ዝነበረና ብተመሳሳሊ ይውሕዘሉ ክሳብሎም እዩ ኦፍ ኮርስ ብቁጥር ህዝቢ ብገለገለ ወሲኽና ንኸውን ግን ንዑ ተማጣጣን ዝኾነ ናይ ልምዓት መንገዲ ናይ ትምህርቲ መንገዲ ስለዚ ሃነጽና ኢና ብሽግር ንርከብ እዚ መበገሲ ሕድሕድ ኣብ ጎንጽታትና ኮይኑ ነዊሕ ዓመት ክቕጽል እዩ ክሳብ ዘይፈታሕናዮ ስራሕ እንተ ዘይፈጢርናሉ ነቲ መንእሰይ አንኤምፕሎይመንት ሬት ብኡ መጠን እንድሕር ወሲኹ ገለገለ ዝበሃል ነገራት ኣብ ግምት ውሽጢ ብምእታው ማለት እዩ እስኪ ንቐጽል ዕርቂ ሕወሓት ብመንበረ ሰላማ እዩ ዝበሃል ዘሎ እስኪ ሸምጊልና እዮም ዝብሉ ዘለው እቲ ሽምግልና ከዓ ንስማዓዮ ቅጽል ኣቢልና እውን ክንሪኦ ኢና ብከምዚ ተኻይዱ እቲ ሽምግልና እዩ ዝበሃል ዘሎ ማለት እዩ በቲ መስርሖም ችግሮም ኣፈላለዮም بمسرحهم بناي وعلاتهم مسرح بسلام بطرابيزا بمخري بمخكر هين بما تباهيلهم نخفت حوا حاويرهم قال نخاطولنا ينيرو بيروهم كدنا
እሺ ለሙና ዚሃብር ይሃቦም ለማዓልቲ ክልቲኦም እዚኣ ተራኺቦም ትሽግር ከም ዘሎ ፍሉጥ እዩ ንስኻትኩም ትርእይዎ ኣለኹም ኢኹም ህዝብና እውን ይሪኦ ኣሎ እዩ ንሕና እውን ንሪኦ ኣለና ኢና ግን ድማ ሕዚ ይኣክል እዩ ተረዳዲእና ክንፈትሕ ኢና እዮም ኢሎምና ኣሎ መዓልቲ ንሕና እውን ናይ ብሓቂ ፃዕርናን ድኻምናን ውጤት ስለ ዘምፀአ ብጣዕሚ ደስ ይለና ሓራይ ሞ ከምዚ ሰማዕናዮ እዩ ማለት እዩ መወዳእታ እቲ ፃዕርና እቲ ድኻምና ውፅኢት ተምፅኡሲ ዓሪቕናዮም ኣለና ሽግር ፍሉጥ እዩ ህዝቢ ዝሪኦ ዝነበረ ሽግር እዩ ዓሪቕናዮም ዝብል ወግዒና ወሲድና ማለት እዩ ብጣዕሚ እዩ ደስ ዝብል ምዕራቆም መርሓ ሃይማኖት ሲ ብተመሳሳሊ ኣብ ከምዚ ዓይነት ነገር እንተወፈረ እዩ እቲ ዝበለፀ ነገር ኢለ ኣነ እውን ዝገልጽ ማለት እዩ ጽቡቕ ነገር እዩ ብጣዕሚ ጽቡቕ ነገር እዩ ጽቡቕ ዝበሃል መርኣያ ክኸውን ዝኽእል ካልኦት እውን ነገራት እንድሕርዳ اليوم بخمسي من قدي كفتحوا خمس خلو قدفوا ما وش تعدي كعدي وصائب زلوا مالتنا أبنت زلوا قنصتاتنا شجراتنا نون شماقل عدتاتنا ويكامر حتى هيمانوتنا نحر تحاوي سمم بقوليلو مفتاح خرخ بيخ اليوم أنت ودي كم زين دجبر بفلاي نسمع مالتيو كم جعينة فتحت كم تصل زي من قدي لين كم لوك من عندلي لو ما أنت مدب نزي إزمسل نيرو كسام مودة مدب تخاتاتي لكم أما مودة هذا ما حنات زبل رئيتو هيبكم سلتغدو أزي إذا مسكن لوام كنا خونا لكم يا زمنا شاود حنا قنوتا تصبغ هيس معنا. Good light. نحن حضرت حواتي ما